نشحلنا ننسبسب بسم عاب وول ومنفس قدوس أحد أملاك آمين كم يزنحكم آمين سمك زيار أملاكنا يخبر مسكن ولادة أملاك بركة ربي تايف لنا እሺ ከምቲ ሓውና ዝበሎ ሕጅቲ ግዜ መታን ክስታይ ኮነና ንኹሉ ቃኽለና ቁርጥ ቅልጥፍ ኢልና ኢና ክንገብረን ማለት እዩ ሕጂ መልክዓ ማርያም እቲ በፅሕናዮ ዘለና ለህልናኪ እዩ ሕጂ እኒ ጅምሮ ማለት እዩ ሰላም ለህልናኪ ሃልዮ ሰናያት ልማዱ ወገቢረ ምህረት መፍቅዱ ማርያም ድንግል ለዳዊት ወለተ ወልዱ نزهني بعذابك زي تركب زمدو وما هيوت هسبني انبرد يصعدو يبلا حاجه عبسي انتي مالتي يدحرلنا سلام حلنا خي مالتي حلنا كلنا نفلطينا حليو سنات لمادو حلنا خغن انتي لمادي يبلو حليو سنات كل غزي انتي ختحاسب مالتي حسابتي تغباراتكي كل ነገር سخت ذكريه ነገር كله سناي نزخونه نوعو نتسناي لماد نزلو حلنا خي سلامتا مسغانا كبري يغبا إلو وغبيره مهرت مفقدو فقادو دما انتي مغبار طرح يلو مهرت مالتي تناتك دليت تناتك فقاد مهرت مغبار ايو ولا ملكا وي حزات تكون كاديركون بدم تحزب وينا بدي اسدد وي كاحس كاس خاوتا እሺ ለሐርክን ቅጽል ተዋይና ሐጂ ሰላም ለህልናኪ ሐልዮ ሰናያት ለማዱ ወገቢረ ምህረት መፍቀዱ ፍቃዱ ድማ ምህረት ምግባር ንዝኾነ ህልናኺ ንዑ ምስጋና ይግባ ይብላ ማለት እዩ ማርያም ድንግል ለዳዊት ወለተ ወልዱ ሕጃብ ድማ ይጠቅስ ኦ ድንግል ማርያም ንስኺ ጓል መኒ ይብላ ወለተ ወልዱ ጓል ወዱ ነው ቅዱስ ዳዊት ይብላ እዚ ድማ ሐጂ ኩላትና ንፈልጣይና አዲና አርስ ድንግል ማርያም ጓል መኒ አንተልና ጓል ዳዊት ወለተ ዳዊት ተዋሂዳ ኩሉ ተጻሒፉ አሎ ወይ ካታ ዓለይታ ክንጽብጽብን ከለና በአቦና አብርሃም ወሪዳ ናብ ቅዱስ ዳዊት ከም ትኸይድ ቡድማ ሽዑብ ሰሎሞን ገይሩ ስለዚ ሓልፍ ወለተ ወልዱ ይብላ ማለት ከምኡን ልካ ብምንታይ ነረጋግጽ ዳዊት አቦ አመኻኑ ክንብል ተደሊና ኻኒ ቀሊል ያ መዝሙር እንታይ ይልሎ መዝሙር 45 ጓለየ ስምዒ ሓቀ እንታይ ዝብላ ጓለየ ሕጂ ጓሉ ምዃና በዚ ነረጋግጽ ማለት ስምዒ ይብላኻ እዝኒ ክጽለዊ ቤትክን ቤታቦ እንታይ ግበር ይዝብላ እንግዲህ ምክንያቱ ንጉስ እንታይ ገብረክ ይዝብላ መሪጽኪ ይሞና በለ ማለት እዚ ጓሉ መኻና በዚ ነረጋግጽ ማለት እዩ ነዘኒ ባዛብክ ዘይትረከብ ዘመዱ መውዳድርት ብዘይ ብሉ በትናትኪ ማዓዛ ቡ ሕጸብኒ ይብላ ወይ ድማ ቡ ንጸግኒ ይብላ ነዘኒ መውዳድርት ብዘይ ብሉ ማዓዛኺ ወማይ ህይወት ህጽብኒ እንበረድ ጻዱ كمون بناي ماي هيوت انتي قبرني بلا حسابني كابرد انتي كخون كتصعدو حجي ماي هيوت ابرا يوحنسنا نرخبو معرف 20 كلتن كاف ولا حد جميل تصحفلنا له اب جنة زولو مايو هيوت مايو مالتي هيوت تغزل على ما هيوت لازم ندين عرض ድንግል ማርያም ካት ሞራዶት ዘይብሉ ድንግልና በመንታይ መስይልዎ መመሰለ ስለዚህ ይረከበሉ በቲ ናይ ህይወት ማይ ስለዚህ በአማላድነት ግን ታይግበርኒ ይዝብላ ዘሎ ካበረድ ክጽዑዱ መታን ንስሓ መታን ከበቀ በአማላድነትክ ደግፍኒ ወይ ድማ አማላድነትክ ይብዛሐለይ ወይ ካ በአማላድነትክ ሕጸብኒ እናበለ አመወዳታ ድማ ይልምና ማለት አማላድነት አይፈለየና ዘቀጽልካ ሰላም ለአማትኪ ነበልባለ ሐዘን ዘአው አዮ አመ ወዓለ ወልድኪ ሱቁል በቀራንዮ ማርያም ድንግል ጸምር ጠልዘተ ነብዮ ጌጋይ ለአስተስርዮ እንተ አልብኪ ተፈልዮ በስርዓተ ካህን ላዕሊ አንህ ይጸልዮ ይብላ ማለት አብዘ ድማ ነቲ አምዖትኪ እንታይ ይግባ ይብል ሰላምታ ይግባ ይብል ነይናይ ክገልጾ ሆለኻ ነበልባለ ሐዘን ዘአው አዮ እቲ ነበልባል ናይ ሐዘን ዘውዕዮ አምዖትኪ ንዑ ሰላምታ ይግባ ማዓሰዩ ናዲና ቅድስት ድንግል ማርያም አምዖታ በሐዘን ብናይ ነበልባል ሐዘን ዝዋዓየ ዝነደደተልና ድማ አመ ወዓለ ወልድኪ ሱቁል በቀራንዮ ወልድኺ ኣብ ቀራንዮ እንታይ ምስኮነ ምስተሰቕለ ማለት ጎይታና ክብርን ምስጋናን ንዑ ይኹኖ ካብ ፍርቂ መዓልቲ ጀሚሩ ክሳብ ሰዓት 3 ዘሎ ተሰቂሉ ምስራኤት ኣዴና ቅድስት ድንግል ማርያም ዝሓዘነቶ ሐዘን መወዳድርቲ የብሉን ሕጂ ኣምዖትካ ብክልተ ነገር እዩ ዝነድድ ሓቀይ ኣምዖት ኣይኮነ ዲ ደምሽ ብሉ ሰብ ኣብ ግዜ ሐዘን ዝሕሪና ሕጂ ወይ በሐዘን ወይ ከዓኒ ብስጋዊ ሐዘን ስጋዊ ሐዘን ሕጂ ንብሎ ከዓ እንታይ ኣሎ
نابنت سينا يلو سب يحزن مش وي كثير يلو وي حدا سبا غي من يلو بس حجي زي كنت زخنا حزني مالتي كسب امعود كاز حرك تحزن يبلك ولا ون هارا قدس باولوس انت يلو زلو سبنا نحضر انت قبر خير كباسي خير مش عرفتي وهيكم كن انت ايكم يزبط صحي اي عربكم مالي عرفت باسهم اي عربكم انت خدغبر لكم مالتي كتحرك كتغوي تخليها ግን كساب صحي عراربو خون يبول مالتي قلت كانت خدغبر لك كدوم تسول لك مالتي ስለዚህ በስጋው ነገር كساب امعت كاز حزن كتحزن يبلكان مالتي ግን ካብ ስጋኻ ካባኻ ተፈልዩ ትፎት ወሰብ ካባኻ ርሒቑ አንተ ክትከውን ትኽእልኻ መከሩ ስቃዩ ሪኻ ክትሓዘን ትኽእልኻ ልክ ሕጂ ኣብቲ ሰብህ ጸጋ ከናይ መድኃኒ ዓለም ከም ዘሎ ማለት እዩ በአንጻረ መስቀል ቀዊሞም ይብል ዮሐንስ በከ እንዘ ይብል ወይሊየ ዓማእቶ ከርሰ ከመ ነደ እሳት ወይ ከም ዝበለ ማለት እዩ ሕጂ ናይ ዮሐንስ ሓዘኑ እንታይ ነይሩ እንተልናኻ ናይ ጎይታ እንታይ ስለ ዝረአየ ስቅያቱ ስለ ዝረአየ ማለት እዩ ስለዚህ ስቅያቱ ትኽሪዮ ከሎ ኣምዕቱ ብጣዕሚ ከም ዝነደደ ኣዴና ድንግል ማርያም ከዓ ከምዚ ማለት እዩ ሞዳድርቲ ዘይብሉ ሓዘን ከም ዝረኸባ ይነገር ስለዚህ ነዚህ ዝሓዘነ ኣምዑት ክንዑ ሰላምታ ይግባእ ይብል ማርያም ድንግል ጸምሪ ጠል ዘተነብዮ ድንግል ማርያም ንስኹ እኳ እታ ጠሊ ወይ ከዓ ብትንቢት ጠሊ ዝነጠባ ጸምሪ ንስኺ ኢኺ ብትንቢት ጠሊ ሕጂ ንኣብነት ትንቢት ኣብያ ኣሎ ጠሊ ከም ዝነጥባ እንተኢልና ኣብ መዝሙር ዳዊት ክንርኢ ከለና 72 ፍቅዲ 6 እንታይ እዩ ዝብል በከመ ይቤ ንዝሙሮ ከማን ነርና ምሽ ሓደ ግዜ በከመ ይቤ ዳዊት በመዝሙር ወይወርድ ከመጠል ውስተ ጸምር ትዝክሮ ወይወርድ ከመጠል ውስተ ጸምር እና በለ ቅዱስ ዳዊት እንታይ ገይሩ ነይሩ ተነቢ ነይሩ ማለት ስለዚህ እቲያ ጠል ዝወረዳ ጸምሪ ንስኺ ይብላ ሕጂ ጸምሪ ግዲ ወን ተባሂላ ኣላ ዲና ቅድስት ድንግል ማርያም ምሽ ሓቀ ሕጂ ጸምሪ ግዲ ወን እንታይ ነይሩ እንተልና ሓደ ግዜ ጠሊ ውረዳ ከም ዝበለ እሞ ንበይና ጠሊ ወሪድዋ እቲ ካልእ ከባቢኣ ግን እንታይ ኮይኑ ነይሩ ነቒፁ ከም ዝነበረ በታ ሓደ ወገን ፀኒሑ ድማ እቲ ካልእ ይውረዶ ንዓ ድማ ወላ ሓንቲ ኣይውረዳ ከም ዝበለ እሞ ከምኡ እውን ከም ዝኾነ ማለት እዩ በትን ብክልቲኡ ናይ ዴና ቅድስት ድንግል ማርያም ምሳሌ እዩ ማለት በታ ሓደ ድንግልና ከም ዘለዋ ወይ ድማ እግዚአብሔር አምላክ ከም ዝመረጽ ኣብ ልዕሊያ ጥራሕ ምዕላቡ ካብ ኩለን ተፈልያ እሳ እንታይ ከም ዝኾነት ይነግር ከም ዝተመርጸት ይነግር ማለት ኣብ ኩሉ ዓሊቡ ኣባ ጥራሕ ዘይምዕላቡ ድማ ካብ ሓጢያት ኣዳም እንታይ ምዃና ወይ ድማ ካብ ሓጢያት ናይ ሰብ ነፃ ምዃና ድማ እዚ ድማ ይነግረና ማለት እዩ ስለዚ ብክልቲኡ ናታ ምሳሌ ስለዚ ነቲያ ጠሊ ዝወረዳ ብትንቢት ጸምሪ ምሳሌ ክናትከያ ብምባል ጌጋዬ ለአሰስርዮ እንተ ኣልብኪ ተፈልዮ በስርዓተ ካህን ላዕሊ ኣንህ ይጸልዮ ይብላ ማለት ጌጋይ መታን ክድምሰሰለይ ይብል ማለት እቲ ኣበሳይ በደለይ መታን ክድምሰሰለይ ከምቲ ናይ ካህን ስርዓት ይብላ ላዕሊ ኣንህ ይጸልዮ እንታይ ግበሪ ኣብ ልዕለይ ይብላ ጸሊ ይብላ ማለት ከም ናይ መን ስርዓት ከም ናይ ካህን ስርዓት ይብላ ሕጂ ካህን ስርየተ ሓጢያት ክመና ከሎ ዘብፅሖ ነገር ኣሎ ምሽ ንኣብነት ፍትሃ ዘወልድ ወይ ከዓ ጸሎተ ንስሓ ብፅሖም እንዲም ካህናት እግዚኣብሔር ፍትሃኩም ዝብሉና ምሽ ስለዚ ብናይ ካህን ስርዓት ዝብላ ዘሎ ሕጂ ብናትከ ኣማላድነት ማለት ወይ ድማ ብናትክ ጸሎት ካብ ሓጢያተይ ክድምሰሰለይ ምንታይ እንታይ ግበሪ ዝብል ደሎ ማለት እዩ ጸሊ ወይ ድማ ኣብዝሒ ጸሎት እናበለ ይልምና መቸም እቲ መልክዕ ኩሉ ግዜ ክንሪኦ ከለና መጀመርታ ሓደ ካብቲ ኣካላ የልዕል ምሽ ሽዑ ወይ ምሳሌ ወይ ታሪክ ወይ ድማ ሓተታ ዘልዮ ነገር ኣምፂ መሊሱ ሽዑ ሓራ መወዳእታ እንታይ ዝገብርካ ናብ ልመና ይኣቱ ማለት እዩ ኣካላ የልዕል ንዑ ድማ ምሳሌ የምፅአሉ በቲ ምሳሌ ገይሩ ንዓ ኣየመስግን ኣብ መወዳእታ ድማ እንታይ ይገብር ኣብ መልክዕ ተሪእና ብልማኖ ከዓ ይዓፁ ማለት እዩ ዝቕፅል ደሎ ሰላም ለንዋየ ውስጥኪ ኣምሳለ ንዋያ ለደብተራ ስብሃተ ልዑል ዘይሰውራ ማርያም ድንግል ትምክህተ ደቂቀ ለሳራ ባልህኒ ወለተ ቅስራ ለዓለመ ጽልመት እምፃራ እስመ መቅዓን ወጠዋይ ምህዋራ ይብልካ ኣብዚ ማለት እዩ ሕጂ ሰላም ለንዋየ ውስጥኪ ኣምሳለ ንዋያ ለደብተራ ነቲ ነታ ደብተራ ናይ ኦሪት ኣምሳላ ወይ ድማ ምሳሌ ዝኾነ ናይ ውሽጥኺ ኣካል ወይ ድማ ናይ ውሽጥኺ ነፍሲ እንታይ ይግባእ ይብል ማለት እዩ ሰላምታ ክብሪ ምስጋና ይግባእ ሕጂ ሕፅር ኣቢሉ እንታይ ኢሉ ከምቲ ኣምሳላ ናይ መን ናይ ደብተራ ኣብ ደብተራ ደሎ ወይ ከዓ ናይ ኦሪት ደብተራ ዘሎ ንዋይ እናቱ ምሳሌ ዝኾነ ሕጂ ኣዴና ቅድስት ድንግል ማርያም እቲ ሰናይ ዘበለ ኩሉ ነገር እንታይ እዩ ምሳሌ እዩ ኩሉ ሰናይ ነገር ደይምጥና ኢኻ ማለት ግን ብኩሉ ሰናይ ነገር ነዴና ቅድስት ድንግል ማርያም ክንምስላ ንኽእል ኢና ማለት
ሕጂ ናይ ሰንበት ውዳሴ ማርያም ድሕር ተመልኪትና ኩሉ ብናይ መን ኣቑሑት እዩ ወይ ካብ ብናይ መን ንዋይ ዝፅዋዕ አንተ ኢልና ድምስላ ብኩሉ ብናይ ቤት መቅደስ አንተ ውእቱ ደብተራ ብርሃን አንተ ውእቱ ማዕጠንት ዘወርቅ እናበለ ኩሉ እቲ ናይ ቤት መቅደስ ንዋይ ቅዱሳት አልዒሉ ንዲና ቅድስት ድንግል ማርያም ዝመሰላ ማለት ስለዚ እዚ ሕፅር ኣቢሉ ኣብዚ ድማ ኣምሳለ ንዋይ ለደብተራ ኢሎ ማለት እዩ ስብሓተ ልዑል ዘይሰውራ ነዛ ደብተራ እዚኣ ከዓ ናይቲ ልዑል ጌትነት ወይ ድማ ናይቲ ልዑል ስብሓት እንታይ ዝገብራ እዩ ዝኽልላ ዝስውራ እዩ ማርያም ድንግል ትምክህተ ደቂቀ ለሳራ ሕጂ ኦ ድንግል ማርያም ንስኸ ከዓ ትምክሕቶም ኢኽ ንመን ነቶም ደቂቕ ናይ መን ናይ ሳራ ይብል ማለት ወይ ከዓ ንሳራ እንታይ እያ ደቃ ንሳራ ደቃ መን እዮም እንተኢልና መጀመርታ ይስሐቅ ብድሕሪ መን ይመፅእ ኣቦና ያዕቆብ ሓቀይ ብድሕሪ መን ይመፅእ እንተኢልና ድማ ከም 12 ነገደ እስራኤል ማለት እዩ ስለዚ ናቶም እንታይ ኢኺ ይብላ ትምክሕቲ ኢኺ ብፍላይ ድማ እቶም ክልተ ነገድ ይሁዳን ለዊን ብክልተ ነገር እንታይ ዝኾኑ እዮም እንተኢልና ዝኸበሩ እዮም እዞም ክልተ ነገድ እዚኦም እቲ ብክህነት እቲ ድማ ብመንግስትነት ማለት እዩ ስለዚ ትምክሕቶም ኢኺ እናበለ ካብኦም ስለ ዝተወለት ንእዳ ከሎ ንርኢ ማለት እዩ ባልህኒ ወለተ ቅስራ ብምባል ድማ ለዓለመ ፅልመት እንፃራ ኦ ጓል ቅስራ ኢልዋ ከዓ ኣብዚ መሊሱ ካብ ናይ ዓለም ፅልመት ካብቲ መከራ እንታይ ግበርኒ ይብላ ሰውርኒ ንምንታይ ጓል ቅስራ ይብላ እንተኢልና ሕጂ ቅስራ ሓደ ካብቶም እንታይ ኣይ ድሕር ኢልና ካብቶም ኣቦታት ኣይ ንዴና ቅድስት ድንግል ማርያም ማለት እዩ ሕጂ ቅስራ ኣበይና ንረኽቦ እንተኢልና ቅድሚ ድድሕር ኣልዓዛር ኢና ንረኽቦ ኣልዓዛር ንማታንን ንቅስራን ይወልድ ቅስራ ንእያቄም ይወልድ እያቄም ድማ ንመን እንተኢልና ንወላዲተ ኣምላክ ማታን ከዓኒ ንመን እዩ ዝወልድ እንተኢልና ንያዕቆብ እዩ ዝወልድ ያዕቆብ ከዓኒ ንዮሴፍ ኣረጋዊ እዩ ዝወልድ ማለት እዩ ሕጂ መፅሓፍ እንታይ ዝብል ንኣብነት ኣብ ወለዶ ምስ ናይ ጎይታ ኣብ ወንጌል ማቴዎስ ተፃሒፉሎ ሕጂ ኣብ ወንጌል ማቴዎስ ምናልባት መታን ከየዳናገረና ንፅር መብራህሪ ክንገብረሉ ኣለና ማለት እዩ ኣብ ወንጌል ማቴዎስ ምዕራፍ 1 ካብ ፍቅሪ 15 ድሕር ኢና ኤልዩድ ይብል ንኣልዓዛር ወለደ ሕጂ እዚ ካብ ላዕሊ ጀሚር እዩ ንሕና መንጎና ኣቱለና ናብቲ ዝደለናዮ ጥቕሲ ፍቅሪ 15 ኤልዩድ ንኣልዓዛር ወለደ ኣልዓዛር ንማታን ወለደ ማታን ንያዕቆብ ወለደ ያዕቆብ ንዮሴፍ ሕፁይ ማርያም ወለደ ካብኣ ድማ እቲ ክርስቶስ ዝተባሃለ ኢየሱስ ተወልደ ይብል ንምንታይ ሕጂ ንመን ኣየምፅኦን ዘሎ እንተኢልና ብመን ይቆፂሩ ኣብዚ ድሕሪ ኢና ብመን ቆፂሩ ማታን ምሽ ኣልዓዛር ንማታን ወለደ ኢሉ ማታን ካ ንያዕቆብ ወለደ ኢሉ ያዕቆብ ንዮሴፍ ሽዑ እንታይ ዝብል ንዮሴፍ ሕፁይ ማርያም ወለደ ካብኣ ድማ እቲ ክርስቶስ ዝተባሃለ ኢየሱስ ተወልደ ሕጂ ካብ ዮሴፍ ተወልደ ኣይብልኒ ሎቱ ስብሃት ማለት እዩ እንታይ ዳ እዩ ዝብል እንተኢልና ያዕቆብ ንመን ወሊዱ ንዮሴፍ ሕፁይ ማርያም ወሊዱ ማርያም ከዓ ምክንያቱ ንምንታይ ከምኡ ዝብል ዘሎ እንተኢልና ዕብራውያን ብመን እዮም ዝቆፅሩ ብሰብኣይ ጥራሕ እዮም ዝቆፅሩ ማለት እዩ ምክንያቱ ድሕር ካብ ኣልዓዛር ጀሚሩ ናብ ቀስራ እንተኸይዱ ኣብ መወዳእታ መን ይክመፅእ ማለት እዩ ካብ ቀስራኻ ናብ ኢያቄም ይክመፅእ ምሽ ኢያቄም ኢሉ ሽዑ መን ይኽብል ድንግል ማርያም ይኽብል ሕጂ ብሰበይቲ እንታይ ይገብሩን እዮም ዕብራውያን ኣይቆፅሩን እዮም ስለዚ ወንጌላዊ ማቴዎስ ድሕር ነዚ ፅሒፍዎ ብኢያቄም ኢሉ ድንግል ማርያም ድሕር ኢሉ ኣይሁድ እንታይ ይገብርዎን እዮም ኣይቅበልዎን እዮም ማለት እዩ ስለዚ ናብ ኢዳ ኸይዱ ናብቲ ሓደ ኣቦኣ ኸይዱ ማለት እዩ ማታን ኢሉ ያዕቆብ ኢሉ ድማ ዮሴፍ ግን ፍልይ ኣቢሉ ንሕፁይ ማርያም ይብል ማለት እዩ ካብኣ ኢሉ ከዓ ሽዑ ማለት እዩ ሕጂ ካብ ዮሴፍ ከይበለ ካብኣ ድማ እቲ ክርስቶስ ዝተባሃለ ኢየሱስ ተወልደ ብምባል ፅሒፍዎ ኣሎ ማለት እዩ ስለዚ ወለተ ቅስራ ምባሉ ሓደ ካብቶም ኣቦታታ ኣባ ሓጎታታ ናይ ኣዴና ቅድስት ድንግል ማርያም ስለ ዝኾነ እዩ ስለዚ ባልህኒ ወለተ ቅስራ ለዓለመ ፅልመት እምፃዕራ እስመ መቅዓን ወጥውይ ምሕዋራ እዚ ዓለም እዚኣ ድማ እንታይ እዩ ዝብላ እቲ ኩሉ ነገራ መንገዳ ጥዋይ መንገዳ ዝተጠምዘዘ ስለ ዝኾነ ካብዚ ነገር እዚ እንታይ ግበርኒ ዝብላ ዘሎ ሰውርኒ ኣድሕንኒ ካብ ፅልማት እዚ ሕጂ ነዚ ዓለም እዚ ብፀልማት መሲልዎ ዘሎ ዓለም ናይ ዓለም እንተኢልና ብምስጢሩ ድማ ሲኦል እዩ ማለት እዩ ሲኦል ናይ ምንታይ ዓለም እዩ ናይ ፀልማት ዓለም እዩ ስለዚ ካብዚ ጠዋይ ዝኾነ መንገዲ ካብቲ ናብ ሲኦል ናብ ፀልማት ዝወስድ መንገዲ እንታይ ግበርኒ ወለተ ቅስራ ይብላ ባልህኒ ወይ ድማ ኣድሕንኒ እናበለ ይልምና
ወላዲት አምላክ በረከታ ይፈለየና ዝቅጽል ደሎ ሰላም ለንዋይ ውስጥኪ አምሳለ ንዋያ ለመቅደስ ንዋይ ክሰ ኢየሱስ ክርስቶስ ማርያም ድንግል ዘገዳ መሲና ጳጦስ ከመ ያንቆሆ ለልበ ዘፋኒ ናብሊስ ፍቅርክ ያንቀሃኒ በስጋ ወነፍስ ኣብዚ ድማ ሰላም ለንዋይ ውስጥኪ አምሳለ ንዋያ ለመቅደስ ትርጓሜው ከምቲ ናይ መጀመርታዊ ማለት እዩ ናይ ብንዋይ ናይ መቅደስ ምክንያቱ ሕጂ እንታይ ንዋይ ቅዱሳት ናይ ቤተ መቅደስ በኸመይ እምነ ዲናር ስንግል ማርያም ዝመስሉ እንተልና እቲ ዝርዝር ኣይውዳእኒ ማለት እዩ ስለዚ ናብኡ ክንኣቱ ኣይንኽእልኒ ኢና ምስ ኩሉ ነገርና ማለት እዩ እዚ ከምቲ ናይ መጀመርታዊ ትርጉሙ ማለት እዩ ንዋይ ክሰ ኢየሱስ ክርስቶስ ግን ንዋይ ክኮነን ኢልዋ ማለት እዩ ሽዑ ከኽቡሮ እንከሎ ምክንያቱ ናይ ቤተ መቅደስ مش كبر نواي بقى تنايمو وداتا كبر نخجلز جن نواي كس يسوع كريستوس إتناتكي نواي يسوع كريستوس يبلا مريم دينجل زجرا مسينا باتوس أو دينجل مريم نسخوكا ثاني سينا أبدبر سينا ويدما أبجرام ناي سينا زراعة باتوس السخيخين زيا أبكلو دكا جبنا نسمع أصل زخانات كلا عليه لكلمات كدوس موسى أبدبر سينا أنت يتم ملكيتو باتوس ويدما السات مسنا بالبال እትእሳት ነቲ ሓመል ማል ከየንደሎ ተሓመል ማል ድማ ነቲ እሳት ከየጥፍኦ ተመልኪቱ ምሳሌዩ ናይ እንዴና ቅድስት ድንግል ማርያም ናይ ነገረ ስጋዊ ምክንያቱ እቲ እሳት መለኮት እዩ እቲ ሓመል ማል ከዓ ናይ እንዴና ቅድስት ድንግል ማርያም ድንግልና እዩ እቲ እሳት ነቲ ሓመል ማል እንታይ ገበሮን ኣይንደሎን እቲ ሓመል ማል ከዓ ነቲ እሳት ኣየጥፍኦን ኣምላኽነቱ ምስ ስጋ ክወሃሃድ እንከሎ ንስጋውነቱ እንታይ ይገበሮን ኣየጥፍኦን ወይ ድማ ከምዚ ካልኦት ዝብልዎ ኣምላኽ ጥራይ ኣይኮነን እንታይ እንኮላዩ ሰብ እንኮላዩ ማለት እቲ ሰብኣውነቱ ከዓኒ ነቲ ኣምላኽነቱ እንታይ ይገበሮን ኣይዓበጦን ኣየጥፍኦን ማለት እንታይ ዳ ብፍጹም ውህደት እዩ ማለት እዩ ስለዚ ንስኺ እታ ናይ ገዳመ ሲና ጳጦስ ኢኺ ምስ በለ ከመ ያንቅሖ ለልበ ዘፋኒ ናብሊስ ፍቅርክ ያንቅሐኒ በስጋ ወነፍሲ ይብላ ማለት እዩ ሕጂ ኣብዚ ናብሊስ ኢልዎ ዘሎ እዚ እንታይም ዝብልዎ ነጋሪት ዝብልዎ እዩ ሕጂ ነጋሪት ድሕሪ ዝክሩ ጥኹምኩም ኣብቲ ንዋይ ቅዱሳት ክንብል ከለና ከምዚ ከበሮ ዝመስል በትሪ ድህረም ኮይኑ ገሊኣቶም ናይ ማሕሌት ንዋይ ቅዱስ እዮም ዝብልዎ ማለት እዩ ነጋሪት ሰሚዕና ኣለና ከምዚ ንሓደ ነገር ከም መዘኻኸሪ ከም መበራበሪ ከም መንገሪ ትጥቀመሉ ማለት ቅድሚ ናትካ ኣዋጅ ቅድሚ ናትካ ነገር ምንጋርካ ኣድህቦ ናይ ሰብ ወይ ድማ ተኣቓልቦ ናይ ሰብ ንምስሓብ ንዑ እንታይ ትገብር ማለት እዩ ነቲ ነጋሪት ተሃርም እሞ ሽዑ ገለ ነገር ክንገር ኢሉ ሰብ እንታይ ይገብር ማለት እዩ ይዳሎ ንክሰምዕ ስለዚ ከምቲ ነቲ ሕጂ ኣብዚ ዘፋኒ ኢልዎ ደሎ እንታይ እዩ ድሕር ኢልና ማህሌታይ ማለት እዩ ነቲ ማህሌታይ ከምቲ ዘንቅሖ ልክዕ ናብሊስ ምስ ሰምዐ እንታይ ይኸውን ነቂሑ ይዳሎ ማህሌቱ ንክገብር ማለት እዩ ፍቅሪ ድማ ንዓይ እንታይ ግበረኒ ኢሉ ያንቀሃኒ በስጋ ወነፍስ ብስጋን ብነፍስን ከዓኒ ፍቅሪ ንዓይ እንታይ ግበረኒ የንቀሃኒ ይብላ ማለት እዩ እዚ መንፈሳዊ ድምፂ እንታይ ግበርኒ ማለት እዩ ኣስምዕኒ መታን ብስጋን ብነፍስን እንታይ ክኸውን ክነቅሕ እናበለ እዩ ዝልምና እግዚኣብሔር ኣምላክ ይኽበር ይመስገን ሕጂ እቲኣ ናይ ድሕሪያ ደላ ከም መወዳእታ ክንገብራ ኢና ሰላም ልህንብርትኪ ከመ ማእከ ክርእየቱ ዘይዓርቅ እምትስህቱ ማርያም ድንግል ለካህል እፅህርየቱ ከመ እዩኩን ፅሩዓ ንባበ ኣፍ የዝንቱ በፅዋዕ ክሩብ ደይዮ ወስጥዮ ሎቱ ይብል ማለት እዩ ሕጂ ኣብ ማህሌ ዘሰሎሙን ምዕራፍ 7 ክንምልከትን ከለና እንታይ ዝብላ ምዕራፍ 7 ማህሌት ብምስጢር ኣትጓለይ መስፍን ፍቅሪ ክልተ ይቕሬታ ሕምብርትኺ ዝተቐመመ ነቢት ዘይጎደሎ ከቢብ ፅዋዕ እዩ እናበለ ብዛዕባ ሕምብርታ ክነግር እንከሎ ይርኢ ማለት ሕጂ ልክዕ ንሱ ኣብዚ ኢልዎ ንሕምብርትኪ ከም ማእከ ክርእየቱ ዝበሎ ዘይዓርቁም ትስህቱ ልክዕ እዚ ኣብዚ ደለያ ሕምብርትኺ ዝተቐመመ ነቢት ዘይጎደሎ ከቢብ ፅዋዕ እዩ ብድሕሪ ሽዑ እንታይ እዩ ዝብላ ማርያም ድንግል እዚ ካህን እዚ መን እዩ እንተይልና መን እዩ ብበትሩ ወይ ከዓ ብዕፁ ዝተሓርየ ካህን መን ካህን ኣሮን ማለት እዩ ሕጂ ካህን ኣሮን ልክዕ ንሊቀ ነቢያት ቅዱስ ሙሴን ካህን ኣሮንን ሲ ዳታን ኣቤሮን ተቃሪሞሞም ነይሮም ምክንያቱ ክልቲኦም ኣሕዋት ካህን ኣሮን ነቲ ክህነት ሒዝዎ ሊቀ ነቢያት ቅዱስ ሙሴ ነቲ መስፍንና ሒዝዎ እዚ ከመይ ገይሮም ክልቲኦም ኣሕዋት ጥራሕ ድዮም ሓደ ካህን ሓደ መስፍን ኮይኖም ዝመርሑና ሽመት ከዓ ንዓና እንታይ ግበሩና ኢሎም ኣካፍሉና ኢሎም ማለት እዩ
دحار شعو ليك أنا بعد قدس موسى خان نمن حتوتي لهم نجزيابير حتوتو بدفرت كان تايجرو حناون كما خمت هنجبرنا لكن عاتنا لهم ما عتنتم حزم بيت مقدس آتيهم بدحريو إجزيابير انت يزول كابهم راح قيلو من قدس موسى عارون مات كابهم راح قيلو بنقوم لهم كاب الساعة انت يكبرتهم يزول بلعتهم يقول ما يجي خبزي يصورنا بدحريو جن متان كي يشجروا هايلو أنا نمن كم زحارهم ملكة كجبري نمن كم زحارهم ده كجبري ملكة كجبري سلازيلو كاب 10 خلتيهم نجات بتري عمتيكا نبيت مقدس انت يقبرني له يتوالي له أبن ما ختصلي لنا حلا أنا دما نتزمرس كنت كجبري ملكة كهبي له مات لازي لكلمات قدس مسير ما كاب 10 خلتيهم نجات نفس وكف بتر وسيلو أسماتهم تصحيفوا بابنا قدم يتيوا مالتي كاب قداماي ساعاتنا إليتي كساب قداماي ساعاتنا نوغو كتصلي له حاضرو اما وداتا دما ناي كهن ارون بترن تاي كنا صنيحه تطيعه لمليما صنيحه ماي كيستيوان كيتهولوان مالت ها بتر ارون انت سرت زنبلته كل ويسق يواماي كماها انتني ولادة كريستوس املاكنا زبا امان مشي بلا نسخي لك كمتيا ناي كهن ارون كيتهولوان ماي كيستيوان تاي زخونه بتعت بتري ايخي مالتي كم زبلا سلازي نتي أتهريتو بعتو مخنيات استحارية كاهن مخنياتو نسغي خمس بالا كما يكون ترعى نبع بآفية زنتو باتبو آي كرب دي واسط إيالاتو أتني آفي نبع ويدما كل منك خلو خسم كخصو عنك الله أتقع عريسي كنتو متان كيكوني له انتاي كبر يبلا باتبو آي كرب دي واسط مستناي كيروب تسوى مصو انتاي كبر يبلا حوسيو متان تكرم انتاي كبر مالتي حيزونا سماي كعرق بحافشات اتينا عها خلم من كل خصي اتلمنا يكون تخيكون مستناي كروبيل ويكا مستناي تقدس ملعك صوا مسو حوسكي تقبليو بمبال دما كلمنا خلو نري እግዚአብሔር አምላክና ይخبر ይመስገን በረከት ረድኤት አማላጅነት ናይ ወላዲት አምላክ ድማ አይፈለየና ምናልባት ለማ አንቲ አብዚ ከአኽለና እዩ بدحري بزح حيكون انترفنا من البات ويا أبكلت ويا حنت جزء كن ودع إنا مالتي كم فقادو زيارة أملاكنا سلخ كل نجار إذا خبرنا سمسكنا يكون سوات ليبي أبيه